ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ዘየቋርጽ ርእይቶን ምትብባዓትን ብስም ኤሪትሪያን ሚድያ ኔትወርክ እናመስገና፣ ንሎሚ ናብ ዓዲምናዮ ዘሎና ጋሻ ክንሰግር ኢና። ሎሚ ዓዲምናዮ ዘሎና ህቡብ ስነ ጥበበኛ ኣቶ መለስ ንጉሰ እዩ። ኣቶ መለስ ንጉሰ ዝፍለጠሉ ብፍላይ ኣብ ዓውደ ግጥሚ፣ ኣብ ሞያ ጋዜጠኝነት፣ ከምኡ እውን ኣብ ስነ ጽሑፍ እዩ። ገለ መጻሕፍቲ እውን ዘሕተመን ኣለዋ። ሎሚ እንዛረበሉ ብዛዕባ ኣቶ መለስ ወልደስላሴ እዩ። ብኣቶ መለስ ንጉሰ ብዛዕባ ነፍስሄር ኣቦና ጸሓፊ፣ ከምኡ እውን ኣብቲ ዕድመ ዝደፍእሉ እዋን ብርክት ዝበለ መጻሕፍቲ ዘፍረዩን ብሕጂ እውን ከሕትምወን መደብ ዝነበሮም መጻሕፍቲ ከየሕተሙ ቅድሚ 4 ዓመት ኣቢሉ ካብዛ ዓለም ዝሓለፉ ንዝኽሮም ኢና ሎሚ ዕላል ነካይድ ዘሎና። ስነ ጥበበኛ መለስ ንጉሰ ሓደ ካብቶም መቕርቦም እዩ ነይሩ። ስለዚ ክንዝክሮም ስለ ዘሎና ኢና ሎሚ ዓዲምናዮ ዘሎና። ብዛዕባ ናትካ ዝዓበየ ዝሰፍሐ ስነ ጥበባዊ ጉዕዞን ኣበርክቶን ከኣ ኣብ ቀጻሊ ክንገብረልካ እውን ተማሕጺኖምና ኣለዉ ብቴሌፎን ካብ ደገ። ስለዚ ምናልባት ቃል እንተኣተኻልና ቅድሚ ናብ ነፍስሄር መለስ ወልደስላሴ ምሕላፍና። ጸገም የብሉ። ሕራይ። እስከ ብሕጽር ዝበለ፣ ካልእ እዋን ክኾነልና እንዲ ብዝሰፍሐ፣ ሎሚ ግን ብሕጽር ዝበለ እስኪ ብዛዕባኻ። እወ። መለስ ንጉሰ ይበሃል። ዝያዳ ኣብ ግጥሚ፣ ኣብ ሓጺር ዛንታ፣ ኣብ ልብወለድ፣ ከምኡ እውን ሓደ ሓደ ድራማታት ይጽሕፍ። ክሳብ ሕጂ ሰለስተ ናይ ውልቀይ መጻሕፍቲ ኣለዋኒ። እወ። ምስ ካልኦት ሰባት ኮይነ ከኣ ካልኦት ኣብዚ ቅጺ ብህዝባዊ ግንባር ዝሕተም መጻሕፍቲ እውን ኣብኡ ዝጸሓፍክዎ ጽሑፋት ኣሎ። እቲ ናተይ ትምህርቲ ስነ ልቦና እዩ። መጀመርታ ብኤሌክትሪሲቲ ካብ ቴክኒካል ስኩል ተመሪቐ፣ ብድሕሪኡ ኣብቲ ሳይኮሎጂ ኣስመራ ዩኒቨርሲቲ ወዲኤ። ሕጂ እቲ ናተይ ሲ ሕጽር ዝበለ ነዚ። ኣብ ሞያ ጋዜጠኝነት እውን ኣብቲ ዓውዲ እውን ኣለኻ? እወ፣ ኣብኡ ከዓ ይነጥፍ እየ። ብሓዳስ ኤርትራ 3 ዓመታት ዝኸውን። እወ። ጽቡቕ። መደብ ንእስነትን እቲ ገጻት ህይወትን የዳሉ ነይረ። እወ። ኣብ ቴሌቪዥን ኤርትራ ከዓ እታ ረምታ ትብል መደብ እወ። ኣነ ጀሚረያ፣ 3 ዓመታት ዝኸውን ሰሪሐ ነይረ ማለት እዩ። ሎሚ ከምዚ ኣቐድም ኣቢልና ጠቒስናዮ ዘሎና፣ ዝበዝሕ እዋን ናይ ደገ ጸሓፍቲ፣ ናይ ደገ ኣበርክቶ ዝገበሩ ምስ ዕድሚኦም ንጠቅስ ኢና። ኣቶ መለስ ወልደስላሴ ምናልባት ካብ ዝዓርፉ 4 ዓመት ሓሊፉ ኣሎ መስለኒ። ብዝኾነ ቀሊል ኣበርክቶ ኣይነበሮምን። ንስኻ እውን ሓደ ካብቶም ብቐረባ ምስኦም ርክብ ዝነበረካ ኢኻ እሞ፣ ብዛዕባ ኣቶ ነፍስሄር መለስ ወልደስላሴ፣ መኣስ እዩ ሌላኹም? ድሓር ናብቲ ኣበርክቶኦም ክንሓልፍ። መኣስ ኢኹም ተላሊኹም ምስ ኣቶ መለስ? ሌላና 1998፣ 99 እወ። ኣብቲ ኤርትራውያን ዝተሰጎጉሉ እዋን ምስ ኣቶ መለስ ተላሊና። ሽዑ ጋዜጣ ይሰርሕ ስለ ዝነበርኩ፣ ንሶም ከዓ ጸሓፍቲ ምስ ጸሓፍቲ ይራኸቡ፣ እቲ ናይ ሓበሬታ ነገራት ምሳና ርክብ ይገብሩ ስለ ዝነበሩ፣ እቲ ሌላ ካብ ሽዑ ጀሚሩ እዩ። ኣቐዲምና እቲ ብጽሑፍ ንፈልጦም ነርና። ኣቦይ መለስ ቀሊል ሰብ ኣይኮኑን ነይሮም፣ ጸሓፋይ እዮም ነይሮም። ኣብ ኢትዮጵያ እውን ተወዳዳሪ ጸሓፊ ነይሮም። ቀጻሊ ካብቲ መጻሕፍቶም ኣብ ሪፖርተር ጋዜጣ ይወጽእ ነይሩ። ብኸምኡ ከዓ እዚኦም ኤርትራዊ እዮም ተባሂሉ ኣብ ኣስመራ ይዝረብ ነይሩ እዩ ቅድሚ ምምጽኦም። እወ። ምስ መጹ ከዓ እቲ ሞያ ኣራኺብና ከዓኒ ከም ብፍላይ ምሳይሲ ከም ኣቦን ወድን ኮይንና ኢና ክሳብ ዕለተ ዕረፍቶም ቀጺልና እቲ ሌላና ካብኡ ይጅምር ማለት እዩ። እወ። ኣቶ መለስ ጸሓፋይ እዮም፣ ብዙሕ መጻሕፍቲ ጽሒፎም እዮም። ዝያዳ ኣብቲ ናይ ስነ ኣእምሮ ነገራት እዮም ዘድህቡ። ኣሸናፊነት ስነ ልቦና ኢና ንሕና ንፈልጦም። ገለ ዓወት ኢሎም ተርጒሞማ ነይሮም። በታ መጽሓፍ ሙሉእ ህዝቢ ኢትዮጵያ ይፈልጦም ነይሩ። ብድሕሪኡ ምስ መጹ ከዓ ነታ መጽሓፍ ናብ ትግርኛ ተርጒሞማ። እወ። ብዛዕባ ኤርትራ ዝተሰጎጉ ኤርትራውያን ብዙሕ የተሓሳስቦም ነይሩ። ብዙሕ እውን ሪሰርች ገይሮም እዮም። እቲ ዝዓበየ መፅሓፍ እውን ንሶም እዮም ፅሒፎሞ። ብቐደም ተኸተል ዶ ክንከደን? እንታይ እዮም ፅሒፎም ዘለዉ? እንታይ ከ ክፅሕፉ መደብ ነይርዎም ክንርኢ? እቲ ናይ መጀመርታ ፅሑፎም እታ የኣሸናፊነት ስነ ልቦና እያ፣ በዚ እሶም ገሊፆሞ ዘለዉ ማለት እዩ። እወ። ስራ ናጽነትና የተሳካ ህይወት ትብል ካልኣይቲ መጽሓፍ ኣላቶም። ደሓር እቲ ምስጓግ ኤርትራውያን ካብ ኢትዮጵያ እንታይ ይምህረና፣ ዲፖርቴሽን ኦፍ ኤርትሪያን ፍሮም ኢትዮጵያ ለሰን ቱ ዘ ወርልድ እያ ትብል እታ መጽሓፍ። ብትግርኛ፣ ድሓር ብእንግሊሽ እውን። እወ፣ ድሓር ብእንግሊሽ እውን ኣዳልዮማ። እወ። ብጀካ እዚኤን ብዛዕባ ድኽነት፣ ብዛዕባ ስራሕ፣ ደሓን ኩኒ ድኽነት፣ ጥዕናኻ ኣብ መኣድኻ፣ ኣብዚኣ ንሕና እውን ተሳቲፍና ነርና። ኣብቲ ናይ ኤዲቲን ዝኣመሰለ ነገራት ምስኦም ንሰርሕ ነርና። ሞደርን ቮካብላሪ ቢልደር እዚ ሕጂ እንግሊሽ ከመይ ጌርካ ተማዕብል፣ እቲ ናይ ቮካብላሪ ናይ እንግሊሽ ኣብቲ ቋንቋ ኣቦይ መለስ ክኢላ እዮም። ክኢላ እዮም፣ ብዙሕ ኤክስፖዠር ኣለዎም። እቲ ናይ ከመይ ገይሩ ሰብ እቲ ናይ እንግሊሽ ኣዘራርብኡ የማዕብል፣ ከመይ ገይሩ ቮካብላሪ ብብዝሒ ይሕዝ ዝኣመሰሉ ነገራት ኣድሂቦም ንመንእሰያት፣ ዝያዳ መንእሰያት ክተባብዑ ኣለዎም፣ መንእሰያት ክፈልጡ ኣለዎም ኢሎም ብዛዕባ ህዝቦምን ሃገሮምን፣ ኣብዚ እውን ኣቦይ መለስ ዘጽንሖም ምኽንያት ሓደ ንሱ እዩ። ምኽንያቱስ ንሕናስ እታ ንፈልጣ ነቶም ንኣሽቱ ከነውርሶም ኣለና እናበሉ እዮም ክሳብ መጨረሻ ዝዛረቡ ነይሮም። ብጾታኺ ተሓበኒ፣ መብዛሕትኡ እዋን ኣነ ምስኦም ይኸይድ ስለ ዝነበርኩ፣ ዳርጋ ኣብዚ ሃገር ዘለዋ ቅያ ዝፈጸማ፣ ኣብቲ ስነ ጥበባዊ ስራሕ እውን ብዙሕ ስራሕ ዘበርከታ፣ ብፍላይ ኣብ ገድሊ፣ ኣብቲ ቀዳማይ ገድሊ ዝነበረ ኩነታት፣ ንኹለን በብሓደ ረኺቦመን ገዝአን እናኸዱ ኢንተርቪው ኣግቢሮም ዓቢ መጽሓፍ ብጾታኺ ተሓበኒ ዝብል፣ እወ፣ መጽሓፍ ገይሮም ማለት እዮም። ኣነ ሕጂ ኩሉ ግዜ ከይንሓዋውሶ ደኣ እምበር፣ ብዛዕባ ኣደይ ሂማንሲ ኣዝየ ይግደስ ነይረ። ኣደይ ሂማን ዝበሃላ ኣብ ዓዲ ጥልያን ህይወተን ዘሕለፋ እየን። ድሓር ኤርትራ ናጽነት ምስ ረኸበት፣ ኤሪትራ ሊበራ ኢለን ብዘይ ዝኾነ ነገር ሃፍ ኢለን ሃገረን ዝመጻ እየን። እዘን ሰበይቲ እዚአን ሙሉእ ህይወተን ነቲ ሰውራ ከገልግላ ዝጸናሓ፣ ከይተመርዓዋ ከይወለዳ ነቲ ሰውራ ክሕግዛ ዝጸናሓ ኣደ እየን። ኣብ ቴሌቪዥን ኤርትራ እውን ሽዑ ብናጽነት ሃብተ ሚካኤል እያ መስለኒ ኢንተርቪው ኣግቢራተን ነይራ። ብድሕሪኡ ንሕና ከይድና ንዐን ኣዘራሪብናየን። ዋላ እቲ ዘስርሐን ነበረ ነዊሕ ዓመታት ኣብ ዓዲ ጥልያን እውን ንዕነ ትሕጋክን ኣለክን ስቕ ኢልካ ኣይኮነን ዝኽየድ እናበለን፣ ኣነ በቃ ዓደይ ናጻ ምስ ወጸት ክሳይ ኢለን ዝመጻ እየን። እወ። ንሕና ምስ ኣቦይ መለስ ኮይንና ቃለ መጠይቕ ኣግቢርናየን ነርና ኣብ ገዝአን፣ ብዛዕባ እቲ ሰውራ ኤርትራ፣ ብዛዕባ ደቂ ኣንስትዮ ዘሕልፍኦ ከርተት ወይ ዘሕልፍኦ ዘለዋ የተሓሳስበን ነይሩ። ደቀይ ቅድሚ ሕጂ ከምዚ ገይረን ናጽነት ኣምጽኤንሲ፣ ሕጂ ከኣ እዚ ካልኣይ ገድሊ መጺኡ ኢለን ብዙሕ ብዛዕባ ኤርትራ ዝዛረባ ዝነበራ ኣደ እየን። ሕጂ እንታይ እዩ፣ መቸም ኩሉ ግዜ ኣይትነብርን ኢኻ። እንታይ ይብላ ነይረን እተን ሰበይቲ፣ ጓል 98 ኣከባቢ ምስ ኮና ኢና ንሕና ከማን ንረኽበን ዘለና፣ ማለት ልዕሊ 90 እየን ከለዋ፣ እዛ ናይ ጉዳይ ናይ ባድመሲ መወዳእታኣ ከይረኣየንስ ከይመውት ይፈርህ ኣለኹ እየን ዝብላ ነይረን። ደሓር እቲ ኣብቲ ሚያዝያ 2020፣ 2002 ፋይናል ኤንድ ባይንዲን ምስ ተኣወጀ፣ ኮንዶኾን ማለት ባድመ ናብ ኤርትራ ምስ መጸት፣ ማለትሲ ኤርትራስ ባድመስ ናይ ኤርትራ ምዃናስ ብሕጊ ምስ ተረጋገጸ፣ እዘን ሰበይቲ እዚአንሲ ኢልናስ ምስ ከድና፣ እዚ ሞይተን ጸኒሐናና። ክልተ ሰሙን ኢና፣ ድሕሪ ክልተ ሰሙን ኢና ፈሊጥና ሞተን። እወ። ምስ ከድና ሞይተን ጸኒሐን እሞ ሰሚዐናኣ ዶ እዛ ወረ እዚኣ ምስ በልናዮም ግን ጽቡቕ ነገር ኮይኑ ሰሚዕና እየን ዓሪፈን። ሽዑ ተሓጒስና ማለት እዩ። ሕጂ ኣነ ኩሉ ግዜ ኣቦይ መለስ ዋላ ክዝክሮም ከለኹ፣ ንእግረ መንገደይ ነደይ ሂማን ይዝክረን። ሕጂ ኣቦይ መለስ እንታይ እዮም ዝገብሩ? ምስቲ ናይ ስነ ልቦና ኣተሓሳስብኦም፣ ንሰብ በቲ ናቱ ኣተሓሳስባ ከም ዝዛረብ ይገብርዎ እዮም። ዋላ እውን ሳሕቲ ንሰብሲ ዓሻ ኾንካ ክትቀርቦ ኣለካ በሃላይ ነይሮም። እቲ ካብቲ ናቶም ጽቡቕ ነገር ማለት እዩ። እወ። ንሰብሲ በቲ ናቱ ሞቲቭ እንዳባራታዕካ ኢኻ ትሓቶ ዝብሉ ዝነበሩ ሊቅ እዮም ማለት እዮም። ኣብ ዝኾነ ሓዘን ዘጸናንዑ፣ ንመንእሰያት ዘትብዑ፣ ኣብ ሃገራውነቶም ክጸንዑ ዝገብሩ ሰብኣይ ነይሮም ማለት እዩ። ኣነ ሕጂ ብኸምዚ ነገራት ነቦይ መለስ ቀጻሊ ይዝክሮም። ንዖም ዘይፈልጥ ጸሓፊ የለን። ምስ ኩሉ ጸሓፊ ይራኸቡ እዮም። ኣጆኹም ይብሉ ዝነበሩ፣ ንኹሉ ነገራት፣ ነቲ ሕማቕ ነገር ዝኹንኑ፣ ነቲ ጽቡቕ ነገር ከኣኒ ተሓጒሶም ድፍእሉ ዝብሉ እምበር፣ ምሳና ተራኺቦም ዋላ ሓንቲ ዝረኽብዎ ነገር የለን። ግን ንዓና የበራትዑና ነይሮም ንኽንሰርሕ፣ ጽቡቕ ነገር ንኽንገብር፣ ኣብቲ ሃገር ኮይና ነቲ ሃገር ዝጠቅም ህዝብን ሃገርን ክህሉ ከም ዘለዎ፣ ኩሉ ግዜ ዋላ ክዛረቡ እንከለዉ ከምኡ ከይሓወሱ ኣይዛረቡን እዮም። እቶም ንዓና ኣብዚ ደረጃ እዚ ዘብጽሑና ክብሪ ይሃቦም ገለ እንዳበሉ እዮም። ሕጂ እቲ ናይ ዓበይቲ ኣዘራርባ ከይተረፈ ዝነበሮም ሓደ ሊቅ ሰብ ነይሮም ማለት። ካልእ ክጽሕፍዎ ዝሓሰቡ ዝገርም ነገር እዩ። እዚ ክጽሕፍ እየ ንመጻኢ ኢሎም እውን ኣብቲ ናቶም እዎ መጽሓፍቲ ዝጠቐስዎ ነገራት ኣሎ። ሕጂ እሱ ገርመካ ነው፣ ሰብሲ ነባሪ ስለ ዘይኮነ በቲ ሓደ ሸነኻቱ፣ እቲ እሱ ክገብሮ ዝሕልን ዋላ ኣነስ ክሳብ መጨረሻ እዚ ክገብር እየ እናበለ ምሕላፉ ከዓ በቲ ሓደ ወገን እንታይ ኣሽሙ ገብረካ። ሕጂ እዚአን እንታይ እየን? መብዛሕትኡ ብዛዕባ Modern Handbook of English Preposition፣ ብዛዕባ ፕሪፖዚሽን እዞም ዝግደሱ፣ Discovery of the Mystery of English Pronunciation፣ ብዛዕባ ፎነቲክስ ከዓ ይግደሱ ነይሮም እዮም። ብዛዕባ ፎነቲክስ ከመይ ጌርካ እንግሊሽ ተድምጾ እናበሉ ነቲ ኣደማምጽኡ፣ ነቲ ስርጉሱ ካበይ መጺኡ፣ ከመይ ነይሩ እንዳበሉ ንመንእሰያት ካብ ታሕቲ ክሳብ ናይ ዩኒቨርሲቲ ደረጃ ዘለዉ ዝምህሩ፣ ንቆልዑ ዝምህሩ ሰብ እዮም ነይሮም። ኣብ ግጥሚ ከዓ ይግደሱ ነይሮም እዮም። ሕጂ ፈወስቲ ግጥምታት ዝብል ኣሎ፣ ኣብዚ መበል 17 ገይሮም ኣለዉ። ፈወስቲ ግጥምታት ዝብል ሲ ከሕትሙ መደብ ከም ዝነበሮም ኣብዚ ኣሎ። ሰላም ጓለይ ትብል ድራማ ከሕትሙ ከም ዝሓሰቡ፣ ሜላታት ኣካይዳ ስራሕ ጃፓናውያን፣ የጃፓኖች ስራ ኣመራር ዘዴ፣ ንሶም ኣብ ጃፓን እዮም ተማሂሮም፣ ብዛዕባ እቲ ኣሰራርሓ ናይ ሳይንስ ናይ መግቢ፣ ኒውትሪሽን ዝበሃል ኣብ ጃፓን እዮም ተማሂሮሞ። እዚ ርሑቕ ምብራቕ ከይተረፈ ንኹሉ ዝበጽሕዎ ሰብ እዮም ነይሮም። እዚኦም ከምዚ ዝኣመሰሉ ክሳብ 20 ዝኾኑ መጻሕፍቲ። እስኪ ካብ መጀመርያ፣ እስኪ ካብ መጀመርያ። Modern Handbook of English Prepositions፣ Discovery of Mystery English Pronunciation፣ Remedial English፣ English Dictionary and Treasures for Eritrea፣ English Dictionary for Children። እዚ መጻሕፍቲ እዩ። እወ፣ እዚ ሕጂ መጽሓፍ ከዳልዎ ዝሓሰቡ ሞደርን ቮካብላሪ፣ ገሊኡ እውን ኣቐሚጦሞ ክህልዉ ይኽእሉ እዮም። Building፣ Book 2፣ Tongue Twisters፣ Book 1፣ Book 2፣ Book 3 እንዳበሉ፣ Children Rhyme፣ እዚ ሕጂ ብዛዕባ ራይም ዘለዎም ከመይ ገይሩ፣ ምኽንያቱ እቲ እንግሊሽ ንባዕሉ እቶም ራይም ዝገብሩ ኣቦይ መለስ ሕጂ ኣብኡ ይግደሱ ነይሮም። ገሊኦም ቃላት ኣለዉ ነቲ ተድምጾ ዝመስሉ፣ ከምዚ ብቐረባ ኳኽ ንብሎ፣ ኳኽ ስለ ዝብልሲ ኳኽ ንብሎ። ከምኡ ዓይነት እቶም ራይም ኩሉ ግዜ ሲ ንሕና ናዕታ ንብሎ ማለት እዩ። እቲ ሙዚቃዊ ቃና ዝህብ ናይቲ ድምጺ፣ ንዕኦም ብምጽናዕ ብዝቐለለ መንገዲ እንግሊሽ ክትፈልጥ ከም ትኽእል ዝነግር ነገራት እዩ። ኣብዚ ሕጂ ንቆልዑ ቀዳማይ፣ ካልኣይ፣ My Sweet Dreams ፊክሽን ክጽሕፍ እየ ዝበሎ፣ The Right Use of Verbs፣ ብሓጺሩ እቲ ሰብ ኣብቲ ናይ እንግሊሽ ቋንቋኡ ንኸማዕብል ብዙሕ ጻዕሪ ዝገብሩ ዝነበሩ ናቱ መርኣያ ከኣ እዚ ካብዚ ሓደ ኣርባዕተ ዝኸውን ጽሒፎም ኣለዉ። እቲ እወ፣ ቮካብላሪ፣ ቅድሚ ዕረፍቶም ቮካብላሪ ቢልዲንግ ዝብልዎ ዘለዉ ሰለስተ ኣርባዕተስ ጽሒፎም እዮም። እቲ ካልእ ክሳብ 20 ዘሎ ብሕጂ ክጽሕፍዎ ዝሓሰቡ ነይሩ፣ ግን ናይ ክጸንሑ ምኸኣሉ ነይሮም፣ ግን ናይ ሕማም ነገራት የሳቕዮም ነይሩ። ኣብ መጨረሻ ዓሪፎም ማለት እዩ። ሕጂ እዚ ኩሉ መጻሕፍቲ ከኣ ስለ ዘለዎም፣ ከም ነፍስሄር ኣይንብሎምን። ዋላ ኣብቲ ዘረባ ኣርቲስት ስለ ዝኾኑ፣ ነባሪ ስለ ዝኾኑ፣ ሓደ ኣርቲስት ከኣ ከምዚ ገይሩ መደቡ ፈጺሙ ምባሉ ይሓይሽ ካብ ነፍስሄር ኮይኑኒ ማለት እዩ። ስለዚ ዘይመውት ውላድ እውን ይብልዎ። ኣሎ፣ እዚ ዘይመውት ውላድ ኣለዎም። ብዛዕባ ሃገሮምን ህዝቦም ዝግደሱ፣ ብዛዕባ ጸሓፍቲ፣ ብዛዕባ ጽሕፈት፣ ብዛዕባ ንቕሓት ዝግደሱ ዝነበሩ ጸሓፊ እዮም ኣቶ መለስ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እዋ። ኣቶ መለስ ስድሮም ደገ እዮም ነይሮም። ወላ በዓልቲ ቤቶም ደገ፣ ደቆም ደገ፣ ግን ኣብዚ ክነብሩ እዮም መሪጾም ክሳዕ መወዳእታ። ብዙሓት እውን ይብልዎም ነይሮም፣ "ተዛዊርኩም ደይትመጹ?" ዝብልዎም፣ ግን ኣብዚ ክነብሩ ባህጊ ነይርዎም። ክርሕቁ ኣይደልዩን እዮም ነይሮም ካብ ሃገሮም። እዚ ክሳዕ ክንደይ፣ እስኪ በቲ ናትካ፣ እወ። ኣነ እቲ ውሳኔኦም እዚ ይገርመኒ እዩ። ማለት ቀሊል ነገር ኣይኮነን። መስዋእቲ እንዲዮም ከፊሎም ማለት እንድዩ። ቀሊል ነገር ኣይኮነን። ኣነ ሕጂ ካብቶም ከምኡ ዝብልዎም ሰብ ነይረ፣ ንኣብነት፣ እቲ ዝምልሱለይ ዝነበሩ ክነግረካ እየ። ግን በዓልቲ ቤቶም ክረኽቡ፣ ደቆም ከይዶም ክርእዩ፣ ፈተውቶም፣ የዕሩኽቶም፣ መብዛሕቶም ኣብ ደገ ስለ ዘለዉ ንዖም ክረኽቡ፣ ስለምንታይ በጺሕኹም ዘይትምለሱ? ከምኡ ይብሎም ነይረ። ደቆም እውን ከምኡ ይብልዎም ነይሮም። ብፍላይ ሓንቲ ጓሎም ሓደ እዋን ብስርዓት በቃ እሳ ክትመጽእ ከላ ዝሕብእሉ እዋን ነይሩ። ምስቲ ህዝቢ፣ ምስቲ መሬት ኣታችመንት ኣለዎም ኣቦይ መለስ። እቲ ሕጂ እቲ ዕላማ እዩ ከምኡ ገይርዎም ዘሎ ማለት እዩ። እቲ ዕላማኦም ሕጂ ዝገርም እዩ። ምስቲ ህዝበይ ኮይነ ኣነ ነቲ ህዝበይ በታ ዝከኣለትኒ ከንቅሕ እየ፣ ከፍልጥ እየ፣ ክመክር እየ ዝብሉ ዝነበሩ እዮም ኣቦይ መለስ። ሕጂ ሓደ ካብቲ ዓቢ ነገር ብዕላማ ሒዞም ዝተጓዕዝሉ እሞ መጨረሻ ከዓኒ ኣብ ሃገሮም ዝሓለፉ እዮም። ሕጂ ኣብነታዊ ከብሎም ይኽእል እዩ እዚ ነገራት እዚ። ምኽንያቱስ ንበይኖም እዮም ዝነብሩ ነይሮም፣ ባዕሎም እዮም ጸብሒ ዝሰርሑ። ካልእ ነገር ናይ ጸብሒ ነገር ናይ ከምዚ ናይ መግቢ ክኢላ ስለ ዝነበሩ፣ እቲ እሶም ዝሰርሕዎ መግቢ ዝገርም ነገር እዩ። ባዕሎም ኣብ ገዝኦም ወሲዶም እቲ ዝሰርሕዎ፣ እቲ ዝፈልጥዎ ቀመማት፣ ካብዞም ህንዳውያን ንላዕሊ ንሶም ነቲ ቀመማት ናይ መግቢ ፈልጥዎ ነይሮም። የዕሩኽቶም ከኣ ህንዳውያን ነይሮሞም እዮም፣ ይነግርዎም ነይሮም፣ ከምዚ፣ እዚ ከም ዝበሃል፣ እዚ እንዳ ክልተ ኣፉ፣ እንዳ ቀመም፣ እንዳ ገለ ዝበሃል፣ ብምሉኡ እቲ ኣብኡ ዘሎ ቀመማት ኣጸቢቖም ኣቦይ መለስ ዝፈልጥዎ ነይሮም፣ ካብቶም ህንዳውያን ንላዕሊ። ንህንዳውያን ብምንታይ የድንቕዎም ነይሮም? ነቶም ቀመማት ይፈልጥዎም እዮም በሃሊ ነይሮም። ኣቦይ መለስ ከኣ ዝያዳ ነቶም ቀመማት ይፈልጥዎም፣ ኣበይ ኣቱ ይፈልጡ። ብዙሕ እዚ ናይ ያታዊ ኣገባብ ናይ ኣቑጽልቲ መፈወሲ ከይተረፈ ብዙሕ ኣፍልጦ ነይርዎም፣ ይመራመሩ ነይሮም። ሕጂ እታ ኣብዚ ዓዲ ኮፍ ኢልካ ኩሉ ነገራትካ ንድሕሪት ገዲፍካ ምቕማጥ፣ እዚ መስዋእቲ ይበሃል ማለት እዩ። ኣነ ብኸምኡ ይገልጾ ሕጂ ክሪኦ ከለኹ ክሳብ መጨረሽታ። ዝያዳ ምስ ምቅርራብካ ምስ መንእሰያት ነይርዎም። መንእሰይ ይፈትዉ ነይሮም። ሓቂ ሓይሽ ኣንባቢ እንድዮም። ኣንባቢ ተኾይኑ ኩሉ ሰብ እዚ መንእሰይ እዩ። ዋላ ብዕድመ ይዕበ እንድሕር ኣንባቢ ኮይኑ መንእሰይ እዩ። በየነ ሃይለ ሕጂ ከምኡ ይብል ነይሩ። እቲ ተሓሳስባሲ በቲ ንባብ ስለ ዝሕደስ እቲ ሰብ ኣካላቱ ዋላ እንተ ኣረገ መንእሰይ እዩ ዘሎ። ስለዚ እቲ ምስኡ ዝመዓራረ እቲ መንእሰይ እዩ በቲ ተሓሳስባ ከማን። ምኽንያቱ ነቦይ መለስ ዝርድኦም ሰብ ይደልዩ ነይሮም እዮም። መተዓልልቲ ይደልዩ ነይሮም እዮም። ዝያዳ መተዓልልቶም ከኣ መንእሰያት ነይሮም። ብኸምኡ መንእሰያት ይፈትዉ። ምኽንያቱ እቲ መንእሰይ ብዙሕ ክሰርሕ ይኽእል እዩ፣ ብዙሕ ክርድኣኒ ይኽእል እዩ፣ ብዙሕ ክሰርሕ ይኽእል እዩ ዝብል እምነት ስለ ዝነበሮም፣ ዋላ ኣብ መንገዲ እዮም ሌክቸር ዝህቡ ኣቦይ መለስ። ዋላ ንዓና ዘሰክፈና ነገራት ሰብ ክሓልፍ ከሎ ከይተረፈ፣ ወይ ኣብ ቤት መግቢ ክኣትዉ እንከለዉ፣ ኣብ መግቢ እንከለኻ ከይተረፈ እንዳመሃሩ እዮም ዝኸዱ። እዚ ከምዚ፣ እዚ ከምዚ እንዳበሉ፣ ብዙሕ ብልጫታት ዝነበሮም ደራሲ እዮም ነይሮም። ወላ ናብ ኤርትራ ቅድሚ ምምጽኦም፣ ቅድሚ ምስጓጎም እውን ፍሉጥ እዮም ነይሮም። እዋ፣ ኣብ ኢትዮጵያ ፍሉጥ እዮም። ኣቦይ መለስ እኮ ኣብዚ ዓዲ ምስ መጹ እኮ እዮም ከማን እቲ ናቶም ተኣሽሙ ጎዲሉ እምበር፣ እቶም ናቶም ኦድየንስ፣ እቶም ኣንበብቲ ናይ ኣምሓርኛ እዮም። ንሕና ከማን ዝፈለጥናዮም እኮ ድሓር ብዝመጻ ዝነበራ ጋዜጣታት ኢና። ኣብ ሪፖርተርስ ቀጻሊ ናቶም ካብቲ ኣሸናፊነት ስነ ልቦና ኮት ገብሩ ስለ ዝነበሩ መለስ ወልደስላሴ፣ መለስ ወልደስላሴ፣ ድሓር ኣቦይ መለስ ኤርትራዊ ምዃኖም ፈሊጥና። ድሓር ከኣ ናብዚ መጺኦም ንስኹም ዲኹም ኣቶ መለስ ክረኽቦም ከለዉ፣ ሕጂ እቶም ምስኦም ዝዓበዩ ብኽብሪ እዮም ሰላም ዝብሎም። ጋሼ መለስ ገለ ኢሎም የኽብርዎም እዮም። ኣቦይ መለስ ከኣኒ ኩሉ ነገራቶም ምስ ሰብ ዝነበሮም ርክብ ጥዕና ዝነበሮ ስለ ዝነበረ፣ ኣብዚ ምስ መጹ ከኣኒ ቀጺሎሞ ማለት እዩ። ብፍላይ ኣብ ሓዘን ክኸውን እንከሎ እሶም እዮም ዘጸናንዑ። ኣይ፣ ኣብ ጸገምሲ እሶም ኣለዉ ቀጻሊ። ልክዕ። ዋላ ኣብ መርዓ ይሃልዉ እምበር፣ ዝያዳ ኣብ ጸገምን ኣብ ሓዘንን ዘጸናንዑ፣ ደው ኢሎም ዝዛረቡ፣ ሞራል ዝህቡ ንዓበይቲ ንንኣሽቱ ንሶም እዮም ነይሮም። ሕጂ እቲ ትምህርቶም፣ ሓደ ሰብ ዝመሃር እኮ ሓደ ነገር ኣመሓላሊፉ ንኽሓልፍ እዩ እምበር፣ ካልእ ትርጉም የብሉን። ሕጂ ኣቦይ መለስ ብኸምዚ ክትሪኦም ከለኻ፣ ናይ ብሓቂ ምሁር ሰብ ክትብሎም ይከኣል እዩ። እዋ። እቲ ኣበርኪቶሞ ዘለዉ መጻሕፍቲ ብሕጂ እውን፣ እዚ ኩሉ ዝበልናዮ። እወ፣ ዝጠቐስናዮ መጻሕፍቲ እውን ዕድመ ደኣ ኣርኪብዎም እምበር፣ ንሱ እውን ክገብሩ ኣብ ጻዕሪ ነይሮም፣ ኩሉ እውን ጀማሚሮሞ ነይሮም። ብፍላይ ሓንቲ ካብዘን መጻሕፍቶም ምስ ታሪኽ ህይወቶም ዝተኣሳሰር እዚ ናይ ምስጓግ እዩ። ኣብ እወ። 98 እዩ። እዚኣ ሕጂ ፍሉይነት ናይ እዚኣ እንታይ እዩ? ንዖም ጥራይ ዘጋጥሞም ዘይኮነስ ከም ታሪኽ እውን ካልእ እውን ከም ዝፈልጦ እውን ብእንግሊሽ እውን ተርጒሞም ኣለዉ። እስከ ብዛ መጽሓፍ እዚኣ ኸ እንታይ ትብለና? እወ፣ እዚኣ መጽሓፍ፣ እቲ ምስጓግ ብኣካል ስለ ዘርከብናሉ፣ ንሕና ከኣ ኣብቲ እዋን እቲስ ብንኣሽቱና ከለና ጋዜጠኛታት ስለ ዝነበርና፣ እወ። እዚ ኣስካሕካሒ ነይሩ፣ ከምዚ ንስኻ ከም ትፈልጦ ማለት እዩ። ኩላህና ከምዚ፣ ብፍላይ ከኣ እቲ ሰብ፣ እቲ ባዕሉ እቲ ሰብ ካብኡ ዝተሰጎ ከኣ እዚ ዝፈጠረሉ ስምብራት ኣሎ። ምኽንያቱ እዚ ሰብ እዚ ኣብ ኢትዮጵያ፣ ኣብ ኣዲስ ኣበባ ዝነበረ ሰብ፣ ኣብ ካልእ ክፋላት ናይ ኢትዮጵያ ዝነበረ ህዝቢ፣ ምስቲ ተለማሚድዎ ዝነበረ መሬት፣ ከባቢ፣ ህዝቢ፣ ምስቲ ዘጥረዮ፣ ምስ ኩሉ ነገር ተኣሳሲሩ፣ ሃንደበት መጺኻ፣ እሞ ኸኣ ብዘይ ምኽንያት፣ ዘረባ ኣሰኒኻ፣ ሕብሪ ዓይንኹም ዝኣመሰለ ነገራት ክሰጉ ከለኻ፣ እዚ ዓቢ ስነ ልቦናዊ ማህሰይቲ ዝነበሮ፣ ኣብቲ ኣሳጉጓ ከኣ ንባዕሉ ዝተፈላለየ ዓይነት ገበናት ዝነበሮ ነይሩ እዩ። ሓራስ ከይተረፈ ትሰጉግ፣ ቆልዓ ገዲፍካ ኣዲኣ ትሰጉግ፣ ከምኡ ዝኣመሰለ ስምብራት፣ ዓበይቲ ትካላት ዝነበሮም ብዘይ ዝኾነ ነገር ውሕስነት ድሕሪ ክንደይ ዓመታት ዘጥረይዎ ፋብሪካታት ከይተረፈ ብዘይ ወላ ሓደ ነገር ክሰጉግ። ሕጂ ኣቦይ መለስ ኣብቲ መጽሓፎም ብዙሓት ምሁራት ከም ዝተሰጎጉ፣ ብዙሓት ፈላጣት ከም ዝተሰጎጉ፣ ንኢትዮጵያ ኢትዮጵያ ዝገበሩ ሰባት ከም ዝተሰጎጉ ብኣብነት ኣሰንዮም ኣቕሪቦም ኣለዉ። ካልእ፣ እዚ ህፃናትን ኣረጋውትን ኣምፂኦም ምስቲ ዘረባ ኮምፔር ይገብሮ ነይሮም። ምክንያቱ ሲ እዚ እንታይ እዮም ዝበሃል፣ እዚ ኮማንዶ እዮም፣ ከምዚኦም ዝብል ፖለቲካ ስለ ዝነበረ፣ ሓደ ቆልዓ ኣምፅእ ኣቢሎም፣ "እዚ ኸ ኮማንዶ ድዩ?" ሓንቲ ኣረጊት ሰበይቲ ምስ ምርኩሳ ብስእሊ ኣሰንዮም፣ ኩሉ እቲ ሓበሬታታት ብምሉኡ ኣብቲ መፅሓፎም ኣቐሚጦም ኣለዉ። ስኢልካ ብኣፍካ ክትዛረቦ ከለኻ፣ ከምዚ 65,000 ሰብ ተሰጒጉ፣ 100,000 ሰብ ተሰጒጉ ክትብል ከለኻ፣ ስኢልካ ብቁፅሪ ቀሊል ነገር ይመስል ተደይ ተፃሒፉ ማለት እዩ። እንድሕር ተፃሒፉ ግን፣ ብሓቂ ከምዚ ሕድገት እውን ክትገብረሉ ዘይትኽእል ገበን እዩ ነይሩ። ነዚ ገበን እዚ ከዓኒ ከም ምስክር ኣቦይ መለስ ኣብኡ ተሳቲፎም ስለ ዝነበሩ ፅሒፎሞ። ሕጂ ከም ሓደ ዓብዪ ኣበርክቶ እውን ክበሃል ይከኣል እዩ፣ እዚ ናይ ኣቶ መለስ ማለት እዩ። ብዛዕባ ናይ ኤርትራውያን ካብ ኢትዮጵያ ምስጓግ። ኣስማትና ከዓኒ ናቶምን መለስ እዩ ዝብል። እወ። ኣብኡ ሕጂ እዚ ፀገማት ነይሩ፣ ኣብቲ መጀመርታ ናይ ምስጓጉ። ምስቲ መለስ ሕብሪ ዓይንኹም ዝበሎ ሲ፣ እወ። ሓደ ግዜ ዘጓነፈና ዶ ክዕለካ፣ ዕላል ፍቀድ። እዋ፣ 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 ኣገዳሲ። ንሻንሰት ነርና። እወ፣ ምስ ኣቶ መለስ። እወ። ሓደ ኸዓ ዓርኮም ምስኦም መፂኡ። እወ። መፂኡ፣ ኣሳሳይት መፅያ። ኖርማል እንዳ ሻሂ እዩ። ሻሂ ኣዚዝና ገለ መለ። "እዛ ጓለይ መን ሽምኪ?" ኢሎማ። ኣቦይ መለስ ዝኾነ ሰብ ከምኡ ይገብሩ እዮም። እወ። ኣነ ነጊራቶም እቲ ኣክሰንት ናታ ከዓኒ፣ ኣምቼ። ናይ ኣምቼ እዩ። እወ። ኢን ሰንስ ካብ ኢትዮጵያ ዝተሰጉ፣ ናይ ኣምሓርኛ ኣክሰንት ማለት እዩ ዝነበሮም እዩ። ሕጂ ሕራይ ኢላ ነጊራትና፣ "እስኹም ከ?" ኢላቶም። "ክልቴና መለስ ኢና ንበሃል" ኢሎማ። እወ። ሕጂ ጓል ሓሪቓ። ዝፃወቱ ዘለዉ እወ፣ ላገፁ፣ ብከምዚ ትላገፁ ከመይ ጌርኩም እወ። ትላገፁ ገለ መለ ኢላትና። ንዕሞ ኣይተላገፅና፣ ንሕናስ ኣነ ከመይ ገይረ ዓቢ ሰብ፣ ይላገፅ? እሱ መለስ ሽሙ፣ ኣነ ኸ መለስ ሽመ። እወ። ኖ፣ ኖ፣ እዚ ስራሕ እዩ። ኣነ ኸ ናይ ብቕንዕና ነጊረኩም ሲ እንታይ ማለት እዩ? ገለ፣ ገለ ኢላ ኸ መሻታ እወ። ቆልዓ ኸኣኒ። ኣየመነ። ኣንታ ሓፍተይ ንዕ እንዶ ከምዝን ከምዝን እዩ። ወረ ተደዲኸስ እዚ ኸ መንግስቱ እዩ ሽሙ ኢሎማ። ሰብ ዓርኮም፣ ንመን እዩ? መንግስቱ ዝበሃል ዓርኮም ኣለዎም። ኣቶ መንግስቱ። ኡይ፣ ወይ፣ ለየ። ኣጋጣሚ ሲ እሶም መንግስቱ ክልቴና እወ። መለስ ጸኒሕና። ዝጓሊፈና ነይሩ ወላ ለካ። ኣባሓጎኹም እውን ሓደ እዩ መስለኒ። እዎ፣ ኣጋጣሚ ትማሊ ኣነ እዚ ሞቶም እወ። ሽዑ ፈሊጠ ኣባሓጎ፣ ማስ ኣባሓጎኦም ክፍሉ በሃሉ፣ ኣባሓጎይ ከዓ ክፍሉ ይበሃል። መለስ ከዓ ክልቴኹም? እዎ፣ ክልቴና። ምቅርራብ ከዓ ዘለኩም ካብቲ ሞያ? ና ጥራይ በበይኑ። ዘገርም ኣጋጣሚ። ወላ ናይ ኣቦታትኩም እውን ወልደ ስላሴ? ንጉሰ። ንጉሰ እውን ሰለዎ ስለ። ኣለዎ። ሕራይ፣ መለስ፣ ኣካዳሚያዊ ትምህርቶም እስኪ ገለ፣ ገለ እኳ ጠቒስካልና ኣለኻ፣ ኣብ ጃፓን ከም ዝተማህሩ እንታይ ይመስል? እንታይ ማዕርግ ኣለዎም? እሶም ኣብ ምሕደራ፣ ኣብ ኢኮኖሚክስ፣ ቀዳማይ ዲግሪ ነይርዎም። ድሓርቲ ናይ ማስትሬት ዲግሮም ብኒውትሪሽን እዩ። ሕጂ እወ። እቲ ናይ ጃፓን ከም ዝመስለኒ ኣብቲ ናይ ኒውትሪሽን እዩ። እቲ ናቶም ኣፍልጦ ግን ኣብቲ ቁጠባዊ ሸነኻትን ምሕደራን እዩ። ኣሃ። እቲ ናይ ስነ ልቦና ኣፍልጦኦም ባዕሎም ዘማዕበልዎ ብንባብ ክኸውን ይኽእል ዝብል ግምት ኣለኒ። ሶሻል ሳይንስ ከዓ ስለ ዝኾነ እወ። ከም ኮመን ኮርስ እውን ይወስድዎ ይኾኑ። ግን እቲ ቀንዲ ናቶም ትምህርቲ ቁጠባን ምሕደራን እዩ። እዚ ኩሉ መጻሕፍቶም ክሳዕ ክንደይ ሰብ ፈልጦ ትብል? እዋ። እስከ ብግምት። እዋ። ሓደ፣ ይፈልጦ ዶ ሰብ? ኣቦይ መለስ ኣብቲ ናይ ምዝርጋሕ እውን እዚ ዓቕሞም እዚ ጽቡቕ እዩ ነይሩ። ጽቡቕ እዩ ነይሩ። እቲ በኣምሓርኛ ዘንብብ ዝነበረ እውን ኣቐዲሙ ተላልይዎም ስለ ዝነበረ፣ ዝርጋሕ ረኺቦም ይኾኑ እዮም። ግን ከምቲ ዝግባእ ሽም ኣይረኸብሉን። ከማን ብነቦይ መለስ፣ ከም ኣቦይ መለስ ዝፈልጦም ሲ ውሑድ እዩ። ሕጂ ንሶም እንታይ ይገብሩ ነይሮም? ኢትዮጵያ። እዚ ሕጂስ ፈቐድኡ፣ ኣብ ፈቐዶ ሕክምናታት፣ ኣብ ፈቐዶ፣ ከምኡ ዝኣመሰለ ነገራት ይጸንሓካ እዩ። ምኽንያቱ እዚ እወ ጥዕናኻ ኣብ መኣድኻ፣ እወ። ዝጸንሕ ነገር እዩ። ምኽንያቱ ኩሉ ነገር ጥዕናና ሲ ምስ ዝተኣሳሰር፣ ምስ መግቢ ዝተኣሳሰር፣ ከመይ ጌርና ንሰርሕ፣ ዘይቲ ከመይ ንጥቀም፣ እንታይ ንገብር፣ እንታይ ሳዕቤን ኣለዎ፣ ሽኮርያ እንታይ ማለት እዩ፣ ከምኡ ዝኣመሰሉ ነገራት፣ ደም ብዝሒ ብኸመይ ይመጽእ፣ እንታይ ማለት እዩ ኸ ኢሎም እቲ ኣፍልጦ ምስ መግቢ ዝተኣሳሰር ናይ ጥዕና እያ እዚኣ። ሕጂ ድሓር እቲ ሰብና፣ ኣነ ሕጂ ብቲ ናይ ሊትሬቸር እዚ ሰብ የንብብ እዩ ኣየንብብን እዩ ክብል ብዙሕ ኣይክእልን እየ፣ ግን ኣብቲ ከምዛ ዓይነት ትምህርታዊ ዝኾነ ጥዕናዊ ዝኾነ ጸገም ምስ መጾ እዩ ዘንብቦ። እምበር ኣብ ነፍሱ ምስ መጾ ተደይ ኮይኑ፣ እዝስ የገድስ እዩ ንደቀይ ገለገለ ኢሉ ዘንብብ ብዙሕ እቲ ናይ ንቕሓት ነገር ኣነ፣ ድርት ዝበለ ኮይኑ ይስምዓኒ። ሕጂ ከምቲ ክፍለጥዎ ዝግብኦም ኣቦይ መለስ ኣይተፈልጡ። ኣብ ኢትዮጵያ ካብ ስለ ዝነበሩ እዩ። እወ፣ ድሓር ጠቒምዎም ንሱ የኣሸናፊነት ስነ ልቦና እኮ ልዕሊ ኩሉ እያ ተሸይጣ ኣብ ኢትዮጵያ ቀደም። ብኸምኡ ሕጂ፣ ኣብዚ ምስ መፁ ከዓ እቲ፣ ተርጒሞማ። ኣብዚ ፅሒፎም ኣለዉ እቲኣ እንታይ ኢሎም፣ ከም ስነ ልቦና ዓወት እዮም ኢሎም። ኣይ ኣሸናፊነት ስነ ልቦና እሱ እዩ። ስነ ልቦና ዓወት እቲ በኣምሓርኛ ዘየንበባ ዝነበረ፣ ኣንባቢ ብትግርኛ ከንብባ ክኢሉ ማለት እዩ። እቲ መፅሓፍቶም፣ ኣነ እውን ምስኦም ከምዚ ናትካ ደኣ ኣይኹን እምበር ንራኸብ ነይረ እየ። መፅሓፍቶም ንገለስ ብነፃ እውን ይህቡ ነይሮም እኮ እዮም። ኣንብቦ ቅድም ይብሉ ነይሮም። ከምዚ እንካን ሃባን እውን ኣይነበረን። እወ። ከምዚ ንኽነግዱ ኢሎም ዝገብርዎ ኣይነበረን። እወ፣ እወ። ከምኡ ጥራይ ተጠቐመሉ፣ እ? እዚ ኣንብቦ፣ እዚ ሸጥካ ንዓኻ ውሰዶ እውን ይብሉ እዮም። ንዓይ ከምኡ ኢሎምኒ ነይሮም። ሓደ እዋን ሓሙሽተ መፅሓፍቲ ዘርግሓዮ ጥራይ። ዘርግሓዮ ኢሎምኒ። ዘርጊሐዮ፣ ሰልዲ ኣይተቐበሉንን። ሕጂ ከምኡታት እውን ነይርዎም። ምኽንያቱ ኣቦይ መለስ ተደናጋጽ እንኮላ እዮም። እወ፣ ስኡን ክሕገዝ ኣለዎ ባህሊ እዮም። ጸገም ኣይፈቱን እዮም። ተሓጋገዙ፣ ቆልዓ ከይህሰ፣ ዓቢ ከይህሰ እናበሉ፣ በታ ዓቕሞም፣ ብዙሕ ሰብ ሓጊዞም እዮም ኣቦይ መለስ። ክሳብ መኪንኦም ሸይጦም እዮም። ማርቸድስ ቀጠልያ መኪና ነይራቶም። ሕጂ እውን ንሪኣ እየ ኣብዚ ከተማ። ምስቲ ዝገዝኣ እውን ንራኸብ እየ፣ ንዝክሮም ኢና። ክሳዕ ከምዚ እዩ ነይሩ ናይ ኣቶ መለስ ተወፋይነት። እወ። እወ። እታ መኪና ኩላህና ተሰቒልናያ። ነዚ ክስታይ ትመስል፣ ጽቡቕቲ ቀጠልያ። ወደሓር ናብ ዝሓሸት ተቐይራ ደቆም ሓጊዞሞም ሰዲዶምሎም። ጽቡቕቲ መኪና ደሓር ሸይጦማ መስለኒ ወ ነዚ ትመስል። ጽቡቕቲ ነይራ ብናፍታ ስለ ትኸይድ ዝነበረት። ተዛዊርና ፈቖዶ መንደፈራ። ምስኦም ከድና ዓዲ ርኢናዮ። ፈቃር ነይሮም። ኣርባዕተ ውሉዳት እዮም ዘለዎም። ኣብቲ ስነ ስርዓት ቀብሪ ኢና ርኢናዮም። እቲ ክብርቲ በዓልቲ ቤቶም እውን ኣብኡ ርኢናያ። ንኹሎም ኣብቲ ዝለዓለ ደረጃ ኣብፂሖሞም እዮም። እወ፣ እወ። ኣቦይ መለስ ኣብ ከምኡ ግዱስ ነይሮም። ኣነ እዚ መፅሓፍቶም ይሪኦ ነይረ ቅድሚ ማሕተም ምብቅዑ። ሕጂ ሕሉፍ ሓሊፎም ነተን ዩኒቨርሲታት ንደቆም ዝምህራ ዝነበራ ከይተረፉሲ ከመስግኑ ኣብዚ ይፅሕፉ ነይሮም። ንከምዚ ጓለይ ዘምህረለይ ዘሎ ንከምዚ ዝኣመሰለ። ሕጂ ኣብ ደቆም ዘለዎም ብትምህርቲ ተገዳስነት ብኡ እውን ክትፈልጦ ትኽእል ኢኻ። ንሕና ዕድል ኣይገበርናን፣ ኣጋጣሚ ምስ ደቆም ኣይተላለናን፣ እምበር እቶም ደቆም ብስእሊ ንፈልጦም። እዚ ኣብ ከምዚ ተመሪቑ፣ እዚ ዶክተር እዩ፣ እዚ ይብሉና። ሓንቲ ንእሽተይ ጓሎም መፅያ ነይራ፣ ዕድል ገይረ ኣነ ምስኣ ተራኺበ ነይረ። የዕሊልና ኣብቲ ኣብ ገዛ ማለት ናይ ሓደ መዓልቲ ሌላ ጌርና ነይርና። ደሓር ግን ሞት ምስ መፀ ኣብቲ ሞት በዓልቲ ቤቶም ርኢናየን። ሕጂ ወላ ሓንቲ ክትብል ኣይትኽእልን ኢኻ። ኣነ ከምዚ እየ ወዶም እየ ክትብል ክሳይ ይኸውን። ሓዘን ከዓ ስለ ዝነበረ የዕሪና ከይተላለና ከምኡ ኮይኑ ማለት እዩ። ኣቦይ መለስ ዘይርስዓኒ ዝኾነ ነገር ክርእዩ ከለዉ ክእርሙ ካብ ምእራም ድሕር ኣይብሉን እዮም። ሕጂ ንኣብነት እንታይ ይገብሩ ነይሮም? ቢያትታት ክሕፀብ ከሎ፣ እታ ቢያቲ እንተ ደኣ ምስ ተጠቐምካ ክሕፀብ ኢልካ እንተ ደኣ ኣብታ ርእስያ ጌርካያ ኣልዕላ እዮም ዝብሉኻ። ስለምንታይ ትፅይቃ እዚኣ? እወ፣ እወ። እንዳ ኣሮም እዮም ዝኸዱ። ገለ ሰብ ኣሎ ሕጂ ሽዑ ንሽዑ ክትእርሞ ዘይፈቱ። ከምኡ ናይ ባህሊ ምግርጫዋት የጓንፎም ነይሩ ከም ምጉናፍ፣ ግን ዝረኣይዎ እሶም ሕማቕ ተሪኦም ክዐርዩ እዮም ዝፍትኑ። ድሕር ኣይብሉን እዮም። ዋላ ሽጉርቲ ኣማታትራ ከይተረፈ እዮም፣ ከምዚ ጌርካ ተሓዝካዮ እቲ ካራ ይሓይሽ ከምዚ ዝብሉ ዝነበሩ። ድሕር ኣይብሉን እዮም። እወ፣ ካብ ንኡስ ነገር ክሳብ ዝዓበየ ከምኡ እንዳገበሩ ክሳብ መጨረሻ መቸም እንዳመሃሩ ሓሊፎም ኣለዉ። ብሓቂ ዝገርም እዩ። ኣቶ መለስ ሓሚመ ክብሉ ሰሚዕናዮም ኣይንፈልጥን ኢና። እቲ ሞቶም እውን ሃንደበት እዩ ነይሩ። ኣብቲ ኩነታቶም እኳ ንዕዘቦም ነርና፣ ኣብቲ ኣካይድኦም፣ ግን ተጸሊኡኒ፣ ሓሚመ ተዛሪቦም ኣይፈልጡን እዮም ነይሮም። ተስተውዕለሎም ነርካ ዶ? እወ፣ ምኽንያቱ እቲ ኣመጋግቦኦም ምስኡ ዝተኣሳሰር፣ እንታይ ንጥዕንኦም ይሃስዮም፣ እንታይ ኣይሃስዮም እንዳፈለጡ ዝኸዱ ዝነበሩ እዮም። ንሕና እኮ ኣብ መጨረሻ እኮ ጋኒ ኮይኑና እቲ ሞቶም። ልክዕ ገለ ናይ ሽኮር ዝመስል ነገራት ይቀላቀሎም ነይሩ እዩ። ደሓር ማለት እንታይ ትበልዕ፣ እንታይ ትሰቲ፣ ንሱ ንባዕሉ ተራ ህልዎ ኸውን እዩ። እስካቡለ ድሕር ኮንካ ኩሉ ግዜ ኣብ ገዛኻ ኣይትበልዕን። ኣብ ገለ እዋን ቤት መግቢ ትበልዕ፣ ኣብ ገለ ሽዑ እቲ ናይ ኮንታሚኔሽን ነገራት ደኾን ሃስይዎም ይኸውን ይብል። እምበር ርኡይ ጸገም ኣይነበሮም። ስፖርተኛ እዮም ዝመስሉ ነይሮም። ደሓርቲ ዕድመ ቁሩብ እንዳኸደ ምስ ከደ ቁሩብ ኣብቲ ነብሶም ናይ ከምዚ ምዕባር ምልክት ንኣሽቱ ነገራት ይረኣዮም ነይሩ። ሃንደበት ከዓ እቲኣ ሞት መፅያ። ሞት ከዓ ከማያ ሕማሞምስ ኣይተሰምዐን ወሱዳ ኣይደቀሱን። ሕጂ ነልዕለሉ ዘለና ኣቶ መለስ ነፍስሄር ክቡር ኣቦና እቲ ዝነበሮም ኣበርክቶ እሞ ምስ ዕድሚኦም ብምንፅፃር እዩ። ኣብዚ ዕድመ እዚ ገና ዋላ ሕጂ እውን ዕድመ ሂብዎም ነይሩ ተዝኸውን እኮ መፅሓፍቲ ምገበሩ ነይሮም። እዚ ሕጂ ብምንፅፃር እስከ ከመይ ትገልፆ? ዕድሚኦም ኣብ ግምት እቲ እወ፣ ፃዕራም እዮም ነይሮም። ማለት እዚ ቀሊል ነገር ኣይኮነን እንዲ ኮፍ ኢልካ ክትርህጽ ማለት ኮፍ ኢልካ ማለት እዩ። ሰብ ሰኣን ኮፍ እዩ ብዙሕ ነገር ዝጎድሎ። ኣቦይ መለስ ኮፍ ኢሎም ብዙሕ ነገር እዮም ዝጽሕፉ። ነዊሕ ሰዓታት ኮፍ ኢሎም ክሰርሑ ይኽእሉ እዮም። ኮምፒውተሮም ካብ ኣይፈልይዋን እዮም። ሕጂ ከምዛ ዓይነት እንታይ እዩ ዴዲኬሽን እዚ ኣይርከብን እዩ። እዚ መስዋእቲ ዶ ንበሎ ዋላ ናይ ከምኡ ተኣሽሙ ነይሮም ኣቦይ መለስ። ምኽንያቱ ጻዕራም ነይሮም፣ ኮፍ ኢሎም ተመራሚሮም መጻሕፍቲ ብዙሕ እዮም ዝቕርቡ፣ ይውከሱ እዮም ንኩሉ ነገር። ኤኒወይ ብዙሕ ነገር ክሰርሑስ ምኽኣሉ ነይሮም። ምስ መንእሰያት ከተወዳድሮም ከለኻ እወ እቲ ናቶም ሓይሊ ኤነርጂ ነይርዎ። ሓደ መንእሰይ ክሰርሖ ዝግባእ እዮም ንሶም ብዓብዮም ከለዉ ዝሰርሕዎ ዝነበሩ። እቲ ዝገረመኒ ኣጋጣሚ መስቀል መዓልቲ ገሽና ነርና ምስኦም ዓዲ ማለት ዓዲ ባሪ ኣብ ሕላፍ መንደፈራ እውን ሓዎም ኣለዎም። ኣብኡ ሲ ብዙሕ ግዜ እዮም ኣጥፊኦም ምስ ቤተሰቦም ክራኸቡ መሲዩ። ካብ ንግሆ ሰዓት 11 ዝኸድና ሲ በቃ እታ ጎማ መኪና እውን እታ ስኳርታ ተበላሽያ ከላ ምስ ብዙሓት ቤተሰብ ክሰናበቱ ርኢናዮም፣ ገሪሙና። ድሓር ምስ ሞቱ እዩ ተረዲእና። ለካ እዚ ከምቲ ባህሊ እውን ክኸውን ይኽእል፣ ክመስል እውን ይኽእል እዩ። ብስርዓት እዮም ቤተሰቦም ኩሎም ተፋንዮሞም። ሕጂ ሞቶም ኣብቲ እዋን እቲ መሲና ኢልና ምስኦም ብዙሕ ክሳይ ጌርና፣ ሙሉእ መዓልቲ ውዒልና ኣቦይ ኣቶ መለስ ኢልና። ድሓር ምስ ዓረፉ እሞ ከዓ ሕማሞም ከይፈለጥናስ ምስ ኩሉ ተሰናቢቶም እዮም ዓሪፎም። ዝኾነ ነገር ናይ ምምፅዋት ነገር ከዓ ብኡ ንፍለጡ ነይሮም። ናይ ዓለም ነገር ከምኡ እዩ። ክስታይ ዶ ከተፍቅደለይ? እወ። እዚ ከምቲ ዝረኣኻዮ ኣብቲ ስነ ስርዓት ቀብሮም እወ። ኣብ ዓዲ ባሪ ተፈጺሙ። እወ። ኩሉ ግዜ እውን ንሶም ኣነ ናብ መንደፈራ ናይ ምጋሽ ልምዲ ነይርዎም። እወ፣ እወ። ሰብ ናይ ምብጻሕ፣ ሕጂ እዚ ሓደ ገጣሚ፣ ምኽንያቱ ንሶም ዓርኪ ገጣሚ፣ ዓርኪ ጸሓፊ፣ ዓርኪ ኩሉ እዮም። ሕጂ ሓንቲ ነይራ ንዕኦም ወየ ዝተባህለ፣ ምኽንያቱ እቲ ገጣሚ እዚ ዝነበረ ሲ ንደገ ምስ ከደስ ሞቶም ምስ ሰምዐ ዝበሎ እዩ። እወ፣ ግርማይ ኣስፍሃ። እወ፣ እወ። ሕጂ ንሳ ክብላ ይፈትዋ እንዲ ቀጻሊ፣ ሽዑ ከማን ቁሩብ ድንጉ ኢሉ ሰዲዱለይ እምበር፣ እወ። ክብላ እየ ሓሲበ ነይረ ኣብቲ ሓዘን። ብዝኾነ ግን ሎም መዓልቲ ከም ኣጋጣሚ ነታ ወየ ከነንብባ። ጽቡቕ፣ ጽቡቕ። እወ። እወ። ወየ፣ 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 ከም መዓልኩም ኣቦይ ወለላይ፣ ከኣዶ ነቒልኩም መለሰይ ኩሕላይ፣ ብዘይ ስንብታ ዶ ተኻዊኑ ምፍላይ፣ ኣንቱም ወልዲ ወልደ ስላሴ ክብለኩም ብላዕላይ፣ ወዲ ክፍሉ ክብለኩም ብላዕላይ፣ ወዲ ቦኽራይ ከ ዘይብለኩም ብላዕላይ፣ ወዲ ተስፋጽዮን ኢኹም ክብለኩም ብላዕላይ። ኣንቱም ወዲ ዓዲ ባሪ ዓዲ እምበላይ፣ ወዲ መንደፈራ ኢኹም ወዲ ተመቕላላይ፣ ዕባይ ሳንጆርጆ እምበር ኢኹም ቀለም ተመቃላይ። ኩሉ ዓጓጊኹም ከም ደባላይ፣ ዘይምሕር ወስታኹም ከም መንደላይ፣ ከኣዶ ነቐጸ ፍልጠት ቀላይ። ትኪ ዝኽዳንኩም ከም ሰንከላይ፣ ብዓይኑ ትፈልጦ ኔርኩም ንጠንቋላይ። ረኻብ ጻማ ኔርኩም ከም ሸቃላይ፣ ውዱዕ ዘይስሕቱ ከም ሰኣላይ፣ ሰለስተ ደቂ ሒዝኩም ጭልቅዕ ምስ ማእከላይ፣ ተዓጂብኩም ዶ ነቒልኩም ከም ቃፍላይ። እንታይ ስምዒታ ኣንታ እንታይ ምፍላዩ መምህር መማህራን ኣኺልኩም ድዩ? ብዘይ ለበዋስ ኣይኣመልኩምን እዩ። እንካብ ንጉስ ንስኹም ትዓብዩ፣ እንካብ ሚኒስተር ንስኹም ትዓብዩ፣ ፍላስፋ እምበር ኢኹም ንህይወት ተርእዩ። ብርሃን ዶ ኣይነበርኩምን ንጸላም ተኣልዩ፣ ዓይኒ ዶ ኣይነበርኩምን ንወዮም ዘይርእዩ፣ እግሪ ዶ ኣይኮንኩሞምን ንወዮም ዘይጎዩ፣ ደበስ ዶ ኣይነበርኩምን ንወዮም ዘእወዩ፣ ጽንዓት ዶ ኣይነበርኩምን ናይቶም ዝጎሃዩ፣ ግር ንዝበሎም መንገዲ ተርእዩ፣ የማን ዶ ኣይነበርኩምን ናይቶም ዝጋገዩ፣ ኣሜን ዶ ኣይነበርኩምን ናይቶም ዝጽልዩ፣ ወዮ ሞት ድዩ ንስኹም ቀይሩ ጠባዩ፣ ሓቅን ሓሶትን ኔርኩም ተለልዩ፣ ዓገብ ዝልማድኩም ንዝሓምዩ፣ ሓቂቕ ዶ ክብለኩም ጽሩይ ብጽሩዩ፣ ንርእሶም ጼሮም ሰብ ዘጽረዩ፣ ፍጥር እንክብሉ ኣእምሮ ዘጥረዩ። ልዕሊ 10 መጻሕፍቲ ሓቲሞም ዘፍረዩ፣ እረ ዘይተሓትመ ኣሎ ኣብ ሳጹን ተዓጽዩ፣ ኣቦይ መለስ ሓንሳብ እንዶ ኣድህዩ፣ ኣይትውጹ እንዶ ኣይበልኩሙናን ተጸበዩ፣ ንምንታይ ደኣ ደቅኹም ሒዝኩም ሎሚ ትእለዩ? ከይንጽሙ ዝበልኩሞስ እነሀለ ጸምዩ፣ ወዮ ኣእምሮናስ ምኽርኹም ጠምዩ፣ ንቑጽ ኣዒንትና ኸኣ ንብዓት ኣብዩ፣ ጓሂ ሕሱም እዩ፣ ልሳን ተኾርምዩ፣ ምቕብሕባሕ እንቋዕ ኣይትርእዩ። ኣንቱም ዘተንፍስ እምበር ዝነብር ደልዩ፣ ኣምላኽ ደኣ ይቀበለና ክልተ ማዕጾ ርሕዩ። እረ እዚ ሰማይ እንታይ እዩ ነጉዱ፣ እዚ ምድሪ እንታይ እዩ ዝሓመዱ፣ እዚ ቀላይ እዚ እንታይ እዩ ዝባዱ፣ እዚ ምህርቲ እዚ ኣበይ እዩ ተዓውዱ፣ እዚ ጉዕዞ እዚ ናበይ መንገዱ፣ እዚ ረፍዲ እዚ ኸ ከመይ እዩ ዝረፍዱ፣ ኣርባዕተ ከዋኽብትስ ብእንኮ ክኸዱ፣ እቶም ናይ ቀደምሲ ከምዚ ነይምፈረዱ፣ ባዕሉ ደኣ ይቀበልኩም ኣብ የማናይ ኢዱ። ደስ እያ ትብለኒ እቲኣ ኣገላልጻ። እወ፣ ብሓቂ። ኩሉ ነገራቶም ኣምጺኡ ከምኡ ምግባሩ ኣነ ሕጂ በቃ እዚ እቲ ናቱ መልቀስ ከም ናህና ናይ ኩላትና መልቀስ ገይረ፣ ኣጋጣሚ ሕጂ ሓንቲ ወይ ተፈተሽኳስ ኣብቲ ሞባይለይ ጸኒሓ። ብኸምኡ። ዝበዝሕ ግዜ ንዘለዉ ኢና ዕላል ነካይድ። ከምዚ ሲ ብዙሕ ኣይንደፍኣሉን ኢና። እቲ ዝሞተ ኸ እንታይ ገዲፉ ሞይቱ? ክላለ ከይግብኦ እንድዩ? ብኸምዚ ኣገባብ ምቕራብና ከመይ ትርእዮ? ኖ፣ ኖ፣ ጽቡቕ ነገር እዩ። ማለት ሰብ ከሎ ነቲ ስራሓቱ ከተድንቆ፣ ንዕኡ ብህይወቱ እንከሎ ክትጽውዖ፣ ክትዝምረሉ ይግባእ እኳ እንተኾነ፣ ነዚ እንተዘይጌርካ፣ እዚ ምስ ሞተ ክትዝክሮ፣ ተመሊሱ እቲ ሰብ ነቲ ስራሓቱ ከንብቦ፣ ንኽፈልጦ ምግባር ዓቢ ነገር እዩ። ማለት ሰብ እቲ ዝኸፍአ ነገሩ ከማን ምስ ሞተ ክትርስዖ እንከለኻ እዩ። እወ፣ ክልቲኡ ካብ ምርሳዕ ሕጂ እዚ ዝሞተ ሰብ እቲ ስራሓቱ፣ እቲ ዘሕለፎ ኣብዚ መሬት ከሎ ዘበርከቶ ነገራት ከም ኣብነት ጌርካ ከኣ ስለ ዝኾነ ከተቕርቦ እንከለኻ እዚ ዓቢ ነገር እዩ። ሕጂ በዚ ኣጋጣሚ ኣነ እውን ነዚ ሜድያ የመስግኖ። ካብ ኣቶ መለስ እንታይ ተማሂረ ተሞኪረ ትብል ኣብ መወዳእታ? እወ፣ ብዙሕ ነገር ከምዚ ዝተናኸፍናዮ እንድዩ። ሓደ እቲ ጻዕሪ ናቶም እዩ። ሓደ ኣብ ዕላማኻ ምሟት ንባዕሉ፣ ንውጹዕ ምቅላስ ናይ ስነ ጥበበኛ ባህሪ ነይርዎም ኣቦይ መለስ ማለት። ነቲ ሕማቕ ነገር ብምኹናን ነቲ ጽቡቕ ነገር ከኣ ሞሳ ምሃብ፣ ምትብባዕ ዝኣመሰሉ ነገራት እዚኦም እቶም ዓበይቲ ኣብ ህይወትና ክንጥቀመሎም ዝግባኣና እሞ ኣነ ድማ ዝኽተሎም ዓይነት ክበሃል ይከኣል ማለት እዩ። ጽቡቕ። እሞ ስነ ጥበበኛ መለስ ንጉሴ ናይ ነፍስሄር ኣቦና መለስ ወልደስላሴ እዚ ኢልካና ኣሎኻ። ኣዚና ነመስግን፣ ክብረት ይሃበልና። ናባኻ ኸኣ ክንመጽእ ኢና ካልእ እዋን፣ ምናልባት ቆጸራ እዚ ዕለት እዚ እኳ ተዘይበልና፣ ኣብ ዝተዳለኻሉ እዋን መጺኻ ተመኩሮኻ ንዘይፈልጡ ከተካፍል በዚ ኣጋጣሚ እዚ ቃል ክትኣትወልና። ጸገም የብለይን። ኣብቲ ገለ ነገር ዝገበርኩሉ ክዳሃይ እየ። ጽቡቕ። ንሕና እውን ከም መደብ ክንሕዛ ኢና። ዕድመና ኣኽቢርካ ብምምጻእካ ነመስግነካ፣ ክብረት ይሃበልና። እወ፣ ኣነ እምበር የመስግነኩም ንዓይ ኣኽቢርኩም ብዛዕባ ኣቶ መለስ ምዝርራብ። ምኽንያቱ ኣቦይ መለስ ኣነ ሓደ ሰብ ካብቶም ብዙሓት ኣብ ጎኖም ዝነበርና እየ። ሕጂ ንዓይ ጸዊዕኩም ምዝርራብኩም ከኣ ኣነ ከኣ የመስግነኩም ማለት እዩ። የቐንየለይ። ክብረት ይሃበልና። ነመስግነካ። የቐንየልና።